ሰላም ሰላም ክቡራትን ክቡራንን ተኸታተልትና፣ ንሎሚ እውን ከምቲ ልሙድ ክልተ ካብ ተኸታተልትና ዝበጽሓና ሕቶታት ክንምልሰን ቀሪብና ኢና ኣለና። ኤፍረም ግደ፣ ክሳብ ፍጻመ ትሕዝቶና ምሳና ጽንሑ። ሓንቲ ካብተን ቀሪበናልና ዘለዋ ሕቶታት እዛ ትስዕብ እያ። ንበዓል ቤተይ እኣምኖ እየ። ምስ ብዙሓት ስለ ዝስሕቕን ዝጻወትን ግን ቆቁሩብ እጥርጥሮ። ኣብ መገዲ ብሓደ እናኸድና ደቂ ኣንስትዮ ረኽበን እሞ ክስሕቐን እንተርእየዮ ብቕንኢ ኣዝየ ዝሓርር እሉሎ ኸማን። ኪንኡ ካልእ ዝረኽበሉ የብለይን። ኩለን እተን ሰላም ዝብልኦ ኸኣ ኣጠማምተአን ዘፍቅሮኦ ኮይኑ እዩ ዝስምዓኒ። ካብዚ ዘናግፍ ምኽሪ ዶ ይህልወኩም? ኣልጋነሸ፣ በጃኹም ሓግዙኒ። ኣልጋነሽ፣ ንሕና ብዓቕምና ካብ ዘንበብናዮ ኢና ንሕግዘኪ። ዘንበብናዮ ድማ ከምዚ ይብል፣ ፍቕርን እምነትን ዓይነት እምበር ዓቐን ኣይኮነን። ቆቁሩብ ኣምኖ ወይ ቆቁሩብ ጥርጥሮ ዝበሃል ነገር የለን። እምነት ወይ ይህሉ ወይ ድማ ኣይህሉን። ተሸራሪፉ ዝቕጽል ፍቕሪ የለን። ትኣምኖ ኔርካ ክትጥርጥሮ እንተጀሚርካ እምነት ጠፊኣ ኣላ ማለት እዩ። ምኽንያቱ እምነትን ጥርጣረን ብሓደ ክነብራ ኣይክእላን እየን። ስለዚ እኣምኖ እየ፣ ቆቁሩብ ግን እጥርጥሮ እየ ምባል ኣይከኣልን እዩ። ትኣምንዮ እንተኾንኪ ክትጥርጥርዮ ኣይትኽእልን ኢኺ። ትጥርጥርዮ እንተኾንኪ ድማ ክትኣምንዮ ፍጹም ኣይትኽእልን። እቲ ሓቂ እዚ እዩ። ቅንኢ ማለት ግለት መርዓ እዩ። ባይ ፕሮዳክት ኦፍ ሜሬጅ ከኣ ብልዎ ጸዓዱ። ቅድሚ መርዓ ዝነበረ ግዜ ናይ ምምርዓው ውሕስነትኪ ስለ ዘየረጋገጽኪ ቅንኢ ክስምዓኪ ይኽእል እዩ። ድሕሪ መርዓ ግን ቅንእን እቲ ግለት ናይቲ ንመርዓ ዝተጸምቆ ስዋን ብሓደ እዮም ክጓሓፉ ዘለዎም። ብዙሓት ሰባት ከኣ ንፍቕሪ ኣብ ክንዲ ብዓይነት ብዓቐን ስለ ዝጥምትዎ እዮም ቅንኢ ዝስምዖም። ክገርመኪ ፍቕሪ እንተተመቕለ እዩ ዝባዛሕ፣ ዓቐን ስለ ዘይኮነ። ፍቕሪ ከም ዓቐን እንተተወሲዱ፣ ሓደ ንዓኺ ዘፍቅረኪ ሰብ ንኻልእ ከየፍቅር ብምስጋእ ኣብ ስቓይ ትነብሪ። ከም ውጽኢቱ ኸኣ እቶም ፍቑራት ወትሩ ክሰላለዩ ወይ ከኣ ክተሓላለዉ ይነብሩ ማለት እዩ። ኣፍቃሪኺ ምስ ካልእ ጓል ክስሕቕ ርኢኽዮ ቆይቂ ተበግሲ ወይ ትኹሪ እንተኾንኪ፣ እቲ ናቱ ሰሓቕ እውን ንበይንኺ ክትውንንዮ ትደልዪ ኣለኺ ማለት እዩ። ሰሓቑ፣ ዕላሉ፣ ፍቕሩ፣ ሓልዮቱ፣ ኩሉ ንበይንኺ ክኸውን ትደልዮ እንተሃሊኺ፣ ካብ ህይወት ፈሊኺ ኣብ ናይ በይንኺ ማሕዩር ከተስፍርዮ ትደልዪ ኣለኺ ማለት እዩ። ንሱ እውን ንዓኺ ከምኡ ክትኮንሉ ይደሊ። ስለዚ ድማ ክልቴኹም ናይ እሱር እሱር ብምዃን ትነብሩ ኣለኹም ማለት እዩ። ንኻልእ ሓልዮትካ ብምርኣይ፣ ምስ ካልእ ምስሓቕ፣ ምስ ካልእ ብምዕላል ዝርከብ ዕግበት ቀሊል ኣይኮነን። ነፍቃሪኻ ካብዚ ምኽልካል ድማ ካብ ዕግበት ወይ ሓጎስ ምኽልካል እዩ። ፍቕሪ ግን ዓይነት እምበር ዓቐን ስለ ዘይኮነ፣ እቲ ምስ ካልእ ዘዕልል፣ ዝጻወትን ዝስሕቕን ኣፍቃሪኡ ዝያዳ ፈቃር ዝኾነልካ። ሓብትና ኣልጋነሽ፣ ኣጠማምትአን ዘፍቅርኦ ኮይኑ እንተተሰሚዑኪ፣ ባዕልኺ ኣብ ኣእምሮኺ ዝቐረጽክዮ ክኸውን ስለ ዝኽእል፣ ተፈቃሪ በዓል ቤት ስለ ዘለኪ ክትኮርዕን ንሳተን እውን ብኣኺ ክቐንኣን እዩ ዝግባእ። ምኽንያቱ ኪኖ ሰሓቑን ዕላሉን ካልእ ዝረኸብክሉ ፍጹም መጠርጠሪ ምኽንያት የብልክን። እቲ ዝያዳ ምስ ሰባት ሕዉስን ሰሓቕን ድማ እዩ ዝያዳ ብፍቕሪ ሰብ ዝተመልአ ልቡ። ሓደ ካብ ብዙሓት ተነጺሉ ዝነብር ሰብ ንዓኺ እውን እኹል ፍቕሪ ክህበኪ ኣይክእልን እዩ። ስለዚ ዓይነት ፍቕሩ ከምቲ ንዓኺ ዝህቦ ፍቕሪ ክሳብ ዘይኮነ፣ ምስ ብዙሓት ምስሓቑ፣ ምስ ብዙሓት ሰባት ምዕላሉ፣ ልቡ ፍቕሪ መሊኡ ከም ዝፈስስ ይገብሮ ኣሎ ማለት እዩ። ስለዚ እተን ብኣገላልጻኺ ቆቁሩብ እትብልየን ጥርጣረ ኒው በልየን። ምኽንያቱ ፍቕሪ ብዓይነት እምበር ብዓቐን ስለ ዘይምዘን። ከምዚ ዓይነት ሰብ ብኻልእ ክሳብ ዘይጠርጠርክዮን ዘዕልል ካብ ኮነን ዘስሕቕን ተጻዋታይን ፍቕሪ ዝህብን ካብ ኮነ ዕድለኛ ኢኺ። ነዛ ፍቕሪ እዚኣ ሓልውያ። እዚ ወድሓንኪ። ካልእ ዝመጸትና ሕቶ ድማ ከምዚ ትብል። ካብ ፍርሒ ዝተላዕለ ይመስለኒ፣ ኩሉ ግዜ ሕሕማቑ እየ ዝሓስብ። ሕሕማቑ ኸኣ የጓንፈኒ። በቃ፣ ዕድለይ ሕማቕ ኢለ ስለ ዝሓስብ፣ ክፈሽል እምበር ክዕወት ኣይብልን'የ። ብዙሕ ግዜ ድማ ኣይዕወትን። ሓንሳብ ዕድልካ ሕማቕ እንተኾይኑስ፣ ኩሉ ግዜ ድዩ ሕሕማቑ ዘጓንፈካ ማለት? በጃኹም እባ ገለ በሉኒ፣ ሕሕማቑ የጓንፈኒ እናኾነ። ስኒት እየ፣ ሓገዝኩም ድማ እደሊ ኣለኹ። ስኒት ሓብትና፣ ንሕና እውን መልስና ከምዚ ይመስል። መልስና እውን ሃሰስ ኢልና ካብ ጽሑፋት ዝረኸብናዮ እዩ። ኣብ ሓደ ዓዲ ሓደ ፈላጥ ወይ በሊሕ ዝበሃል ሰብኣይ ነበረ። ኣብቲ ዓዲ ኸኣ ዝኾነ ንሱ ዝበሎ ብቐጥታ ከም ዝትግበር ይእመነሉ ነበረ። ወትሩ ድማ ሕጉስ እዩ ነይሩ። ሓደ ግዜ ግን ሓደ ሰብኣይ ናብ ገዝኡ ብምምጻእ፣ "ንስኻ ኩሉ ግዜ ሕጉስ ኢኻ። እዚ ግን ከመይ ገይሩ ክኸውን ከኣለ?" ክብል ሓተቶ። ሽዑ እቲ በሊሕ ሰብኣይ፣ "እስከ ኢድካ ርእየኒ" ብምባል ንኢድ ናይቲ ሰብኣይ ብደቂቕ ይርእዮ። ጽንሕ ኢሉ ድማ፣ "ናይ ሓንቲ ሰሙን ዕድመ ጥራይ እዩ ዘለካ። ድሕሪ ሰሙን ኣኺልካ፣ ክትመውት ኢኻ" ብሎ። እቲ ሰብኣይ ግን ነዚ ምስ ሰምዐ፣ ብኡ ንብኡ ርኽሙሽ ይብል እሞ፣ ሃለዋቱ ዳርጋ ኣብ ምጥፋእ በጽሐ። "በጃኻ በል ሓግዘኒ፣ ንገዛይ ክኸይድ፣ ቁሩብ ሓግዘኒ፣ ኣብዛ ቀረባ እያ ገዛይ" ይብሎ። "ኪድ እምበር ብእግርኻ፣ ብእግርኻ እንዲኻ ግዲ መጺኻ" ይብሎ እቲ ፈላጥ ዝበሃል። እንተኾነ ክኸይድ ኣይከኣለን። ደጊፉ ኸኣ ንገዝኡ የብጽሖ። እቲ ሰብኣይ ብኡ ንብኡ ዓራት ይሕዝ። በብሓንቲ መዓልታት ክቖጽር ከኣ ጀመረ። ምኽንያቱ እቲ ሰብኣይ ሓደ ሰሙን እያ ተሪፋትካ ስለ ዝበሎ። ኣብታ ሻብዐይቲ መዓልቲ ንሰባት ጸዊዑ፣ "ጸሓይ ረኣዩለይ፣ ክትዓርብ ቀሪባ ዶ?" እናበለ ክሓትት ወዓለ። ምኽንያቱ ጸሓይ ክትዓርብ እንከላ ንሱ እውን መዓልቱ ስለ ዝኣኸለት ክዓርብ ምዃኑ እዩ ተነጊርዎ። ጸሓይ ንኽትዓርብ ሒደት ሰዓታት ምስ ተረፋ ኸኣ እቲ ለባም ሰብኣይ ናብቲ ገዛ ይመጾ። ኩሎም ቤተሰብ ናይቲ ተረኽሚሹ ዓራት ዝሓዘ፣ "እንቋዕ ብደሓን መጻእኻ፣ ንዓ በል ገለ ግበር፣ ይሞተና ኣሎ" በልዎ። እቲ በሊሕ ሰብኣይ ድማ ናብቲ ሕሙም ብምቕራብ፣ "ተስእ፣ ሓንቲ ትኸውን ኢኻ። እቲ ኣቐዲመ ቅድሚ ሰሙን ዝበልኩኻ ፍጹም ሓሶት እዩ። ፈሊጠ ከምኡ ኢለካ" ይብሎ እሞ፣ ወያ ሰሙን ምሉእ ኣብ ዓራት ተለኽሲሱ ዝቐነየ ሰብኣይ ሃንደበት ብድድ ይብል። እቲ ሰብኣይ ብሓቂ ስለ ዝሓመመ ዘይኮነስ፣ ኣብ ኣእምሮኡ ከምኡ ስለ ዝሓሰበ እዩ ሰሙን ምሉእ ኣብ ዓራት ተጋዲሙ ቀንዩ። ካልእ ኣብነት ድማ ንርአ። ኣብ ሓደ ሆስፒታል ካብ ዝኣትዉ ዝነበሩ ሕሙማት፣ እቶም መንእሰያት ጥራይ ይሞቱ ነበሩ። ነዚ ዝተዓዘቡ ሰባት ስለምንታይ ከምኡ ክኸውን ከም ዝኸኣለ ይሓቱ እሞ፣ እቲ ዶክተር ናይ ኩላቶም፣ እቶም ኣረግቶት ንሞት ኣይፈርህዋን እዮም። ስለ ዝኾነ ድማ ክመውት እየ ኢሎም ኣይሓስቡን እዮም። እቶም መንእሰያት ግን ንሞት ኣመና ስለ ዝፈርህዋ፣ ኣብ ኣእምሮኦም እታ ሞት እትብል ቃል ወትሩ እያ ትመላለሶም። ስለዚ ዓይነት ሕማሞም ብዘየገድስ፣ ካብ ንመንእሰያት ነቶም ኣረግቶት ከተድሕን እዩ ዝቐልል። ምኽንያቱ ንሳቶም ነታ ሞት ትብል ቃል ክወንዝፍዋ ስለ ዝኽእሉ ይሕግዙኻ እዮም። መንእሰያት ግን ንስኻ ሞት ክትኣሊ እናሰራሕኻ፣ ንሳቶም ግን ነታ ሞት ኣብ ኣእምሮም እናመላለሱ ምርሓቕ ይኸልእዋ እሞ ትጽውዖም ድማ ክብል እዩ መሊሱሎም። ስለዚ ንነገራት ካብ ክውንነት ንላዕሊ ኣብ ኣእምሮና ብእንህቦም ስፍራ እዮም ህላውነት ዝለብሱ። እቲ ሕማቕ ዝሓስብ ሕሕማቑ እዩ ዝወርዶ። እቲ ጽቡቕ ዝሓስብ ድማ ጸጽቡቑ ይረክብ እዩ። እቲ ኣእምሮኡ ብእወንታዊ ኣተሓሳስባ ዝተመልአ ድማ ጸጽቡቑ የጓንፎ። እቲ ኣእምሮኡ ብኣሉታዊ ኣተሓሳስባ ዝተመልአ ኸኣ ሕሕማቑ የጓንፎ። ስለዚ ስኒት ሓብትና ምስትብሃል ከድልየኪ እዩ። እምበኣርከስ ክቡራትን ክቡራንን፣ ንሕጂ ኣዳልየ ዝነበርኩ ትሕዝቶ ኣብዚ ፈጺመ ኣለኹ። ካልእ ግዜ ክንራኸብ ኢና። ሰላም እናበልኩ እፋነወኩም በብዘለናዮ።